راديو إرنا راديو إرنا كاب كتما باريس محلالة في إرتوان غازت إنياتا زدالو نتا راديو على زينا ኣብ ኢትዮጵያ ዝርከብ ማዓስከር ስደተኛታት 423 ኤርትራውያን ሓተት ዕቁባ ተወሽቦም ከም ዝነበሩ ተገሊጹ። ንለበዳ ኮቪድ-19 ኩነታት ስደተኛታትን ኣመልኪቱ ብዩኒቨርሲቲ ሲድኒ ኣብ ዝቐረበ መጽናዕቲ ከም ዘመልክቶ ኣብ ቀዳሞት ኣዋርሕ ናይ 2020 ዓመተ ምህረት ወርሓዊ 13,000 ኤርትራውያን ዕቁባ ይሓቱ ከም ዝነበሩ መልኪቱ። ድሕሪ ምቕያር ማእከላዊ መንግስቲ ኢትዮጵያ ኩነታት ኣብቲ ሃገር ናይ ዝርከቡ ኤርትራውያን ድሮ ኣስጋኢ ኮይኑ እኳ እንተነበረ ምስ ለበዳ ኮቪድ-19 ግና ናብ ዝኸበደ ሓደጋ ተቓሊዖም ከም ዘለዉ እዩ ዝግለጽ። ኣብዚ እዋን እዚ ተጸዋዒ ስደተኛታት ውድብ ሕቡራት ሃገራት ኣብ ዶባት ኤርትራን ኢትዮጵያን ክበጽሕ ወግዓዊ ፍቓድ ከም ዘይብሉ ይሕበር። ምስ ምዕጻው ትዶብ ዋሕዚ ኤርትራውያን ስደተኛታት ተገቲኡ እኳ እንተሎ ምሉእ ብምሉእ ግና ደው ከም ዘይበለን ብውሕዱ ልዕሊ 50 ሰባት ወግዓዊ ኣፍልጦ ተዋሂብዎም ተመዝጊቦም ከም ዘለውን እቲ መጽናዕታዊ ጽሑፍ ኣመልኪቱ። መንግስቲ ኢትዮጵያ ንማዓስከር ስደተኛታት ሕጻጽ ከዓጽዎ ምዃኑ ድሕሪ ምፍላጡ ብሰንኪ ኮቪድ-19 እቲ መደብ ከም ዝተሰናኸለ ዝግለጽ እኳ እንተኾነ ወግዓዊ መብርሂ ስለ ዘይተዋህቦም ብኣሽሓት ዝቝጸሩ ኤርትራውያን ዘይርጉእ ህይወት ከሕልፉ ይግደዱ ከም ዘለዉ ዝፍለጥ እዩ። ሓፈሻዊ ምርጫ ኢትዮጵያ ንወርሒ ግንቦት ናይ 2021 ክካየድ ከም ዝኽእል ተገሊጹ። ሃገራዊ ቦርድ ምርጫ ሃገር ንጋዜጠኛታት ኣብ ዝሃቦ መግለጺ ኣብ ዝመጽእ ዓመት ወርሒ ግንቦት እቲ ምርጫ ክካየድ ጊዜያዊ መደብ ወፂኡ ከም ዘሎ መልኪቱ። ኣካየድቲ ስራሕቲ ቦርድ ምስ ሰራሕተኛታት ሚድያን በርጌሳውያን ማሕበራትን ኣብ ዘካየድዎ ኣኼባ ናይ 2020 ምርጫ ብሰንኪ ለበዳ ኮቪድ-19 ተሰናኺሉ ከም ዝጸንሐ ገሊጾም። እንተኾነ ፖለቲካውያን ሓይልታት ሃገር ምድንጓይ ምርጫ ካብ ለበዳ ኮሮና ዝሓልፍ ካልእ ፖለቲካዊ ዕላማ ኣለዎ ክብሉ ተቃውሞታቶም ከስምዑ ጸኒሖም እዮም። ብዓለታዊ ግጭትን ብሄር ዝሰረቱ ፖለቲካዊ ውዳብን ተኸፋፊላ ዘላ ኢትዮጵያ ድሕሪ ምርጫ ሰላማዊ ምስግጋር ስልጣን ከተካይድ ዘኽእላ ጸጥታዊ ኩነታታ ገና ኣሻቓሊ ከም ዘሎዮም ዲፕሎማስያውያን ምንጭታት ዝገልጹ። መንግስቲ ሱዳን ምስ ግብፅን ኢትዮጵያን ዝካየድ ዘተ ናብ ተመሳሳሊ ዕፁ ማዕጾ ይብጽሕ ኣሎ ክብል ከቕርቦ ድሕሪ ዝጸንሐ ክሲ እቲ ዘተ ብሓድሽ ኣቀራርባ ክጅመር ጸዊዑ። ወግዓዊ ልሳንቲ መንግስቲ ኣብ ዝሃበ ቃል ዝሓለፈ ሶሉስ ብማእከልነት ፕሬዚደንት ደቡብ ኣፍሪቃ ሲሪል ራማፖዛ ድሕሪ ዝተኻየደ ዘተ ኣብ ውሽጢ ሓደ ሰሙን ዝርዝራዊ ነጥብታት ዘጠቓለለ ሓድሽ እማመ ክቐርብ ኣብ ስምምዕ ከም ዝተበጽሐ መልኪቱ። ንምምላእ ማይዲጋ ተሓድሶ ብዝምልከት ኣብ መንጎ 3 ሃገራት ክካየድ ዝጸንሐ ዘተ ኣብ ዕፁ ማዕጾ በጺሑ ነይሩ እዩ። ፕሬዚደንት ትራምፕ ግብፂ ነቲ ዴጋ ክትዕንዎ ትኽእል እያ ድሕሪ ምባሉ እቲ ወጥሪ ካልእ ኣንፈት ከይሕዝ ተሰጊኡ ይጸኒሑ። እንተኾነ እዚ ብመንጎኝነት ፕሬዚደንት ደቡብ ኣፍሪቃን ሕብረት ኣፍሪቃን ዝካየድ ዘተ ክቕጽል ኣብ ስምምዕ መብጽሑ ሓድሽ ተስፋ ይርአ ከም ዘሎ እዩ ብዲፕሎማሰኛታት ዝግለጽ። ዜና ኣብዚ ይፍጸም። እዚ ድምፂ ራድዮ ኤረና እዩ።